كم حنت معدنا وعيز حلو كعزنا سلعات جقنا تسنقنا سلوم تتنحن كبرنا سرت اللاوي بحلنا بسم سماتي محلانا تقبر عصرنا حزو نبرار ينتصر ويحب عزو عين فناته بسيو خند ترقمو يريتراونت عين فناته بسيو ودا ترقمو يريتراونت يريتراونت ما درحونت يريتراونت حبن جقلنت عين قدد عن معرار نترر كم منعر بعلت اكوي لب تسبر يريتراونت سعار زقم زغده يريتراونت سود سلام تخطاتلتنا إذا channel كما يتخونون تبوك تكونون أي وترو تمنيتنا يو لومون كم وترو أقداس النزلو حبريتا كاب كل كرناتنا عالم نعانا كم هرخليو كنك خليو حجازن فلتت اللون زبل كوت حس عزلكم قريبا له زينات رايد يكون عمقات تمرت زلو بوليتيكاون كتباون كم دما شركناتات كما يلوميك أي رقم زلو كنرينا نايلو مارسناتنا كاب حنت عباي زهبت مت هجر نبدخنات وريدات رادي كونست مصاوتي ناي شرافات كوينا زل هجر افريقاويت هجر كنرينا قصيلنا كابو ابقى بحرنا زقاتم زلو حدقه خنطمتينا نعوز ملكات بزحات حيل تاسزاربو كنرينا تنقدن بوليتيكاوي وطرن كميل يخيت كم زلو نابزوبانا مستملسنا دما مع حنفشفش كنرينا سلازي بزح تحستون مهارن أقداسن حبريتا زلوا فيديوهات كون لايك جبروا سبورت جبروا مساي قتلوا مجمريا بزيا تقرن فيديو خنجمرينا قتلنا ونا بينيام أبديت علينا ونات بينيام لومي ودرون سلازلوا بزعبون حبريتا كلونايو قالوت سبورتنياتنا هيرتراون حبريتا كلوناي. Our next story is from the North African country of Libya. Its biggest source of income is oil, which accounts for more than 60% of its GDP. Libya has two rival governments. But only one is recognized internationally. That's the Tripoli government in the West. What about the unrecognized one? ليبيا تبع الهجر من البات قال كم زخماي بوز حلفكم من ليبيا معبول هجر كله حبتام هجر كله بربعي بحركة بناتهم بسرعة مشان سنتيم ناتهم اسرع باندي 3 بان خجزاء خلينا حلفنا كاب ازيو كاب ندادي ماي زخبرلو زنبره غزي يزبحال هنا كم ماكينه سلازي ورنا فلطين خلنا ግን زل على الليفل ناي بروسبريتي اب زنبرلو حبتي مچوت اب زنبرلو غزي حليفانه تشنشمتن ابت غزي تي نغوس هو نيرو غدافي anyway 3 عام دحريو 2011 تهاجر فحفحاتيوا نغدافي قتيلومو ان حزننا وين افريكاويان عدخم نخالوت ايتهابو نابل حليفو صنيلنا رينا بزو خين بتجن لومي ليبيا كلتا منجست اللوا مجمريا تدراما بويز جمر حنت هاجر كلتا تمغيلالا هذا معرباويان زطاق علون زفتوون اب ترابلس الليو اتخالاي دما اب بينقازي كوفيلو زلو معرباويان زي قبلوا وجن نتي ناي ندادي تبو زقواصر منجستيو كلتيوم تبايسوم ندادن عداغا قرباي كالنالو اب عداغا ناي عالم دما لو تفطيرلو يتقطباو دايمنشنات صنيل خنغركم حجت بوليتيكاو غداي كنرينا. It is sitting on the oil wells. The unrecognized government controls most of Libya's oil, and this week they announced the shutdown of oil fields. This comes after days of power struggle between the two rivals. They're both trying to control Libya's central bank and plunging the already struggling nation into more chaos. Here's a report. Libya has a lot going on. Territorial divisions, political turmoil. So, I'm in time to pass the Libya. I'm in time to say pass you to اب كل يوم زباس اب زوان زي ليبيا زبال زي سنترال بانك ناتهم بندادي زمصاتاوي اب سنترال بانك يزاتو مخفالنا هاجرات دي قالوت نزي سنترال بانك ينزخفلا نزي سنترال بانك من يقاصرو دماتهم كلته منغستات نحت دم يباسلو اتناي بينقاز زلو منغست دما وتادراو حيليو مس يو اي وي مس امارات ركب زلو مخاني زنغرلو انا انت دي تقصاصيرو تندادا مريتي سلازلو تباب اب مريتي سلازلو تلوكوتي بمبالنا تندادي لوكيت ولو هذا معبول حقرنا افريقيا ندعري تمليسو
مسحق شرافات كون كله دمان رلنا كابزي زخف نجار كجاتم هيكلني نفس وكف سب نفس وكف أفريقياوي كابزي كوجهن كحزنن يزقبو زحبتمت بجي دي بي بير كابيتا زحبتمت هاجرنا أفريقيا زنبرت ديمقراطي كنا متعلقوا من أيلهم نتهاجر عنيوما مسعوتو خينا لومي حزبات نتقدم زنبرم لك كم الصوماليين ناي سمانيتا زنبر منغستو بنا تمنى يسأل نات بوست زقبرو كل جزء أب جزء سعيد باري صوماليا كمان يرى أب عالم بخمي يخبرونا نيرو مرحنا ناب عالم خيط كله كمان يكبرنا نيرو نابلو كاتس عليهم بوست زقبرو نعم ليبيا دم كوميوم باي ذا واي ودون قدافي صافي قدافي زبال تحرى نيابو بوتا كتك زبال زنبره تقاتلوا زبال نبره تمليسون ابت سلطان كملس ويون نعوك ملسو زعرا كان ليبيان كم زلون حنت دوكيومنتاري يلو ابكال غزي 50 كمان هجينا نابزي بوليتيكاون قطباون قلولاو كنا Natural and security instability. The North African country is struggling to recover. And its only hope is its oil. Libya is oil rich. It produces 1.2 million barrels per day. More than 1 million are exported to the global market. This is a solid source of revenue for the country. But this week, this too is at risk. Libya is shutting down oil fields. Well, not Libya, so to speak. It's Eastern-based government. You see, Libya remains divided between two governments. On the one hand, there's the government based in the capital, Tripoli. It's led by Prime Minister Abdul Hamid Dibeiba. Then there's the rival administration, the unrecognized government in the eastern city of Benghazi. It is backed by military. سلطانا نرزلنا أنت هاجر كميلا وديقة مودقات رايته كونس أورا دقانا يتصبق الناس بهالون له حما أورا دقا بهالكلوجن كم زنا يبع ليبيا وريد ونزلو كنا تاتينا نرزلنا إذا هاجر زي أملاخ بتزبلة تتجا عبراقك شيء زغنا دادي بوا قرافة ما بجزيون نتندات تقيمو محرشة بروجكتات نتهاجر بزوح مع بيلا نيرو بحرشة نفسها خم تخيل حبتام هاجر كتكون بزوح سعر اللايو حزبنا يتهاجر دما أب عالم ترايزي فلت ويلفير سوسايتي حكمنا بناتا تمرت بناتا كتمرع خلها جزا وهبكا كل نجار جبر الكاتب هيلو كل تصبون نجار تجير النيرو أنت غنم عرباويان ديمقراطي حشكم كابزل لكم كتب أوركات ديمقراطي ناتنا يحشكم أبربات عامت من رجال تجبركم نسيت زبالته ولا قطباهم يتأيق بمبال يمينهم كي منو نقولهم يمينهم نخالوت جنب فنشة نقدافي بحيل قذيفة مو أبتاعا موداغوس زرباك نقولكم تحرين أبكالك نقري أكسجري because it's a very sad story. This is one of the story بتجزيتي what's the number حبريتايزي of power, of dignity, of freedom for Africa. Africa for Africans. The land of Africa is for Africans. Everywhere, our land is our land. Everything is our land. زي قرافي مسكينة أبتاعا موداغو زربا أفريقياويان مريتنا أفريقياويان سجانا أفريقياويان نابلة أتريرون أفريقياويان كلمن كله بلايت ناتو أكمز كودر قرافي تصبيه سباي نبرن انت خوانا قناب تلاس منيت بالدعمي بقولوا بنقدي نتأير ناتو بعير نفسه غي كلاغل بيسراويت غي كلاغل بقولوا نيتو سلازاتو وتكينات نفسه كاستنسات ما نفاريت ناتو الناودغو ولا حنت خجبر كم زي كل جيرمو أفريقيا خرج وخم زي كلو ما نم كرد وخم زي كل even كشم قولوا سلام نخمس استبقوس مرحة أفريقيا كي تعاطفوا مبال نقدافي بقفعي كم سمود جيرم تهاجر دما أبكت وصل يتغل عزقتي يوما بزعبا ليبيا مني كحطهم زحت تكاليلن هذا عبي جازيتني أنا أوروبا أنا يزمع عربا وعالم أبزلن كنا بالجزيرة زقبرس كان اسمعيو مسوز التحاز يكدمي يجن إذا زربازي كاب ما من العالي بريزنت سياسة زاري بونيرو of hegemony came, control everything, influence the world, divide the world into areas of influence. And it's not only expanding influence. It was a declaration of war because there was a concept developed by these guys to contain those who can compete, or at least who can share something in the global. So أتيا كايدا كابيس تبقى نيتو ويون أوروبا همزز جبرة إذا دما سقطات نهجرات هبتنا هجرات كم دما نتن تنبركي خانك خدا زي كل هجرات كمي جركا كونتين تجبرن كونتين مالت الجران جلان جركا بالجرا زي كالت قينو دما كمي جركا كانت سرعت بفنش وتعاليو حدنا جرافي هي وابنتي تاريخ زبزحنا بنات عد مزولهم صبو جرنا زي السماء غرنا ينزل عنا هنيو أكسب لهم دما تشعوز ورده هذا شجر بفتهم كوت أي كالن ناي جرافي أب ليبيا ترى يكون اسم درجة أفريقيا أون بفلاي
ገዳፊ ንነዊሕ ዓመታት ነተን ሃገራት ዓረብ ሓያላት ንክኾና ብዙሕ ይፅዕር ነይሩ ሰማዒ ስለ ዝሰኣነ ካብ ኣፍሪቃ ካብ ዓረብ ቀቢፁ ዳርጋ ናብ ኣፍሪቃ መፅኡ ንኣፍሪቃ ድማ ከም ብሓድሽ ኣፍሪካ ሬቮሉሽን ጌርና ከመይ ጌርና ሴንትራል ባንክ ናትና ጌርና ቁጠባና ብሓደ ጌርና ባጤራ ናይ ኣፍሪካ ጌርና ሓያል ኣፍሪቃ ንምስርት ብምባል ነቲ ዝነበሮ ሓብቲ ናይ ነዳድን ናይ ወርቅን ኩሉ ዝነበሮ ኢኮኖሚካል ማስል ጭዋዳ ተጠቂሙ ንኣፍሪካ ንምቕያር ኣብ ዝጓየየሉ ዝነበረ ቀልጢፎም እዚ ካልእ ፀገም ከይፈጠሮ ከሎ ክንብንቁር ኣለና ብምባል ተዘራርዮም ንገዳፊ ኣልዮሞ ኣብዚ ሓንቲ ቪድዮ ከምፃልኩም እየ ተመሊስና እዛ ናይ ፕሬዚደንት ኢሳያስ ክንሰምዓ ኢና Yemen and Libya. He says that nothing that Western government and NATO have tried in these countries in the last 30 years has worked. And now he says the West is repeating its mistakes with the war on Gaza. David Hearst እዚ ጋዜጠኛ እዚ ዴቪድ ሄርስት ዝተባሃለ ሓደ ዓብይ ጆርናሊስት ዝነበረ ኤዲተር ኢን ቺፍ ናይ ዓበይቲ መጋዚንስ ዝነበረ ንዓለምና ድማ ካብ ምውዳቕ ናይ ሕብረት ሶቪየት ንኩናት ናይ ኢራቅ ናይ ኣፍጋኒስታን ንኩሉ ብኣካል ዝረኣዮን ዝፀሓፈሉን ሰብ እዩ ምዕራባዊ ዓለም ዝኽተሎ ፖለቲካን ፖሊስን ውዱቕ ከም ዝኾነ ለውጢ ኣይኮነን ፅቡቕ ንዓለምና ናብ ሓደገኛ መንገዲ ክወስድ ዝኽእል ናይ ምጥፋሽ ፖሊስናቶም ድማ ኣብ ዩክሬንን ኣብ ቃዛ ድማ ብዝለዓለ ጎሊሑ ንሪኦ ኣለና እዚ ኩሉ ኣብ ቃዛ ዝወርድ ዘሎ ፍሹል ፖለቲካውን ከም ድማ ወታደራዊ ኣካይዳ ናይ ኣሜሪካን ምዕራባዊ ዓለምን ከም ዝኾነ ይዛረብ Editor-in-Chief for Middle East Eye, welcome to Center Stage. You're kind of a rock star in our career and our field. Or in other words, less poppy words, you are a veteran journalist. You worked on so many conflicts around the world. Is history repeating itself? Well, chickens are coming home to roost, if you want another metaphor. I was a correspondent in Yeltsin's Russia. In fact, I saw the Soviet Union flag go down on the Russian parliament in 1991. And what then happened in the next 10 years in front of my eyes, we didn't know that Putin existed, was a complete disaster. እንታይ ዝብል ዘሎ ሕብረት ሶቪየት ክትወድቕ ከላ ባንዴራ ናይ ሕብረት ሶቪየት ቦቅ ክወርድ ከሎ ብዓይነይ ዝረኣኹ ጋዜጠኛ ይብላ ኣሎ 1991 ይብላ ኣሎ ካብኡ ቀፂሉ ን10 ዓመት ፑቲን ኣይነበረን ኣብዚ ግዜ እዚ ኢሉ ኣብተን ዝቕፅላ 10 ዓመት ኤሮጳን ኣሜሪካ ቀንዲ ምስ ኤሮጳ ኮይና ኣብ ልዕሊ ራሻ ዝገበርዎ ንክትገልፆ ዘሰክፍ ኢሉ ክሳዕ ክንደይ ሃገር ንክትወድቕ ንሓዋሩ ክትንስእ ከም ዘይትኽእል ፈርከሽከሽ ኣቢሎም ክፃወቱላ ከም ዝፈተኑ እዩ ዝዛረብ ዘሎ እዚ ቅድሚ ፑቲን ምምፅኡ እዩ ፑቲን መፅኡ ነቲ ሃገር ሪኮንስትራክት ገይሩ ሓያል ራሻ ክገብራ ኽኢሉ ኣብ ራሻውያን ድማ ዝዓቢ ቦታ እዩ ዘለዎ ክንደምንታይ ፑቲን ከምዚ ዶ ይብልዎ ኣብ ልቢ ራሻውያን ፑቲን ነቲ ሃገር ፈሓብትን ከኣትዋ ተሓሲቡላ ዝነበረ ዘድሓና ጥራይ ዘይኮነስ ሓያል ሃገር ገይሩ ክመልሳ ዝኽኣለ ሰብ እዩ እዚ ጋዜጠኛ ናይ ምዕራብ እዩ ንሱ ክዛረብ ከሎ It was Western forces like a Klondike. It was the West trying to break and remake Russia in its own image, not just in its own image, in the image of a neoliberal, and it produced Putin. The same thing happened in Iraq. The same thing happened in Afghanistan. You had Yemen. You had the civil war in Libya. You've had ኩሉ እዚ ድማ ኣብ ኢራቅ ዘጋጠመ ከምኡ ናይ ገዳፊ ናይ ሰዳም ሁሴን ስልጣን ኣሊኻ ዲሞክራሲ ዓይነት ክምስርቲ ናይ ኢልካ ሃገር ኣብ ጫውጫውን ክወፅዎ ዘይክእሉን ዓዘቕቲ ምእታው ንራሻ ልክዕ ከምዚ ናይ ኢራቅ ከምዚ ናይ ሊብያ ከምዚ ናይ የመን ተመዲብላ ነይሩ ሳላ ፑቲን ዝመፀ ግን ነቲ ኩነታት ከም ብሓድሽ ነቲ ዝሓሰቦ ንኩሉ ኣፍሺሉ ሓያል ሃገር ክሃንፅ ኪኢሉ ኢራቅ ከም ፑቲን ክረኽቡ ይከኣሉን ሊብያ ከም ፑቲን ክረኽቡ ይከኣሉን ከምኡ ድማ የመን እውን ኣብ ከምኡ ተመሳሳሊ ስለዚ ሱዳን ድማ ሕጂ ተመሳሳሊ ስለዚ እዚ ንሪኦ ዘለና ሓደ ድሕሪ ሓደ ኣሜሪካ ዲሞክራሲ ከነምፂና ወይ እውን ገለ እናበሉ ነተን ፀጋታት ዘለወን ጥራይ እየን ኩለን ዘን ሃገራት እንታይ እየን ኩለን ሃብቲ ዘለወን እየን ስትራቴጂካዊ ኣገዳስነት ዘለወን እየን ሊብያ ማዓት ሃብቲ ዘለዎ ኢራቅ ማዓት ነዳዲ ዘለዎ ራሽያ ዘይብሉ ዓይነት ሃብቲ የብሉን ስለዚ ኣሜሪካ ታርጌት ገይራ ቬኔዙዌላ ሕጂ ንሪኦ ኣለና ቦሊቪያ ንሪኦ ኣለና ሱዳን ማዓት ፀጋታት እዩ ዘለዎ እቲ ሃገር ስትራቴጂካዊ ኣገዳስነት ኣለዎ የመን ስትራቴጂካዊ ኣገዳስነት ኣለዎ ነዳዲ ኣለዎ ኩለን እተን ሕንፍሽፍሻት እወን ዝበታተና ዘለዋ ሶማልያ ጎረቤትና ማዓት ነዳዲ ዘለዋ ኣገይን ኩሉ እቲ ፕላን ናይ ምውዳቕ ናይ ሃገራት ዝረአ ዘሎ ይብላ ኣሎ እቲ ናይ ኤሮፓን ኣሜሪካን ኣካይዳ ንኽምዝምዝ ነቲ ሃገር ክብትና ክኽእል ኣለዎ ምክንያቱ ሃገር ብሕንፍሽፍሽ ንሓድሕዳ ክትባልዕ ከላ ንስኻ ነቲ ሃብቲ ዘቑቑካ ክትከይድ ዝርአየካ ሓይሊ የለን ሽዑ ድማ ረድኤት ትህብ ከም ዘለኻ እኽሊ ትእቱ ከም ዘለኻ ሂወት ተድሕን ከም ዘለኻ ድማ ኣክቲ ትገብር ነዚ ሓንቲ ፅብቕቲ ቪድዮ ኣላ ኣብ ካልእ ግዜ ክገልፀልኩም ክፍትነ ብዙሕ ቪድዮታት ስለ ዘለኒ ንሕጂ ግን ነዚኣ እናቐፀልና ንስማ ንሸይ ንስማዮ ድሕሪ ኣብቲ ናይ ፕሬዚደንት ምለስ one disaster after another. Nothing that the Western Alliance and the NATO have done
in the last 3 decades has worked. And yet, it's still going on. Who failed us for it to keep going on? Well, I think what's happening at the moment is actually a very, very big event. I think that the West had a really good opportunity after the end of the Soviet Union to rebuild the world order. And through greed and arrogance, they thought they were the only man standing. ብሕፅር ዝበለ እንታይ ይብል ኣሎ ኣብዚ ሓለፈ 30 ዓመት ኔቶ ይኹን ኤውሮጳ ኣሜሪካ ዝተኸተልዎ ፖለቲካ ኣብ መብዛሕትኡ እቲ ዞባ ማእከላዊ ምብራቕ ንብልባል በሎ ከምኡ ድማ ናብ ኣፍሪካ ኩሉ ዝፈሸለይ ዝኾነ ፅቡቕ ነገር የብሉን ዕንወት ድሕሪ ዕንወት ውድቀት ድሕሪ ውድቀት እዩ ዘጋጥሞ ዘሎ እዚ ድማ ናይቲ ውዱቕ ኣካይዳ ናቶም ናይቲ ፍሹል ኣካይዳ ናቶም መርኣያ ከም ዝኾነ እዩ ዝነግር ዘሎ ብሕፅር ዝበለ እሳታ መልእኽቲ ምዕራባዊ ዓለም ዝተኸተሎ ፖለቲካ ወዲቑ እቲ ምትንሳእ ናይ በዓል ቻይና ድማ ካብዚ ዝተበገሰ እዩ ንሳቶም ስለ ዝወደቑ ይኮኑ ተንስዮም ምስኦም ኮይኖም እዮም ተንስዮም ዓለም ናብ ቻይና ገጻ ትኸይድ ዘላ ድማ ቻይና ክሳብ ሎሚ ኣብዚ ሓለፈ ኩሉ ቁጠባዊ ምዕባለ ንኣሜሪካ ከተርክብ ኣበፂሓትሉ ዘላ ናብ ወላ ሓንቲ ሃገር እውን እንተኾነ ሰራዊት ሰዲዳ ኣይትፈልጥን ወታደራዊ ምትእትታው ጌራ ኣይትፈልጥን መንግስቲ ምትእትታው ክትቅይር ኢላ ፖለቲካ ክትቅይር ኢላ ሓሲባ ኣይትፈልጥን እያ ዳትስ ዋይ ድማ ነፍሲ ወከፍ ሃገር ንቻይና ከም ዝበለፀት መሻርክቲ ዝወስዶም ኢቨን እታ ጎረቤቶም ንኣሜሪካ ሜክሲኮ ምስ ቻይና እያ ሽርክነት ትደልደላ ምስ ኣሜሪካ ዘለዋ ሽርክነት ኩሉ ግዜ ሓደጋ ዝስማዓ ምክንያቱ ኣብ ውሽጣዊ ፖለቲካ ናታ እናኣተወት ፈተና ትፈጥረላ ስለ ዘላ ሕጂ ሊብያን ቀይ ባህርን ክልቲኡ ክርየ ድሕሪ ተመሊሰ እቲ ናይ ሽርክነትን ናይ ቁጠባን ክንርኢ ክንፍትን ኢና ንመለስ ንእሽተይ ንረኣዮ ነዚ ናይ ሊብያ ድሕሪኡ ኣብ ናይ ቀይ ባህር ካ ክሰግር ኢና Khalifa Haftar. So the Eastern government is not internationally recognized, but it has the military support. And guess what? It also has the oil. Most of Libya's oil fields are located in regions controlled by the Eastern government. This week, their head, Osama Hamad, took to social media, and he rattled the nation. The Libyan government declares a state of force majeure on all oil fields, halting oil production and exports until further notice, and calls on all competent authorities affiliated with the Libyan government, each according to his position and responsibilities, to put this matter into effect urgently. The Benghazi government has not specified the details. እዚ ጀነራል ንሪኦ ዘለና እቲ ነዳዲ ዝቆፃፀር ዘሎ ኣብ ቤንጋዚ ዘሎ ቀጥታ ደጋፊናቱ ኢማራት እዩ ኢማራት ኣብ ሊብያ ዓብይ ረብሓ ከም ዘለዋ እዩ ዝንገር ወታደራዊ ኣፅዋር ናይዚ ድማ ኢማራት እያ ልክዕ ከም ኣብ ሱዳን ምትእትታው ዝግበር ዘሎ ኣብ ሊብያ ድማ ነዚ ቀንዲ ናይ ነዳዲ ቦታ ተቆፃፂሩን ዘሎ ሓይሊ ኢማራት እያ ትዕጥቆም ምስ ኢማራት ሽርክና ዘለዎ ስለዚ ኢማራት ሓደ ክሳዕ ክንደይ ረብሓናቱ ከምቲ ናይ ካልኦት ምዕራባውያን ሃገራት ዝጓየ ዘሎ ሃገር ኢና ንርኢ ዘለና ጥንቃቐ ዘድልዮ ሃገር ምዃኑ ድማ ምግላፅ የድልዮን እዩ ካብዚ ከይወፃና ተመሳሳሊ ካልእ ፀገም ኣብ ቀይ ባህር ኣጋጢሙ ኣሎ እዚ ካልኣይ ፀገም ግን ኣዝዩ ሓደገኛ ብፍላይ ንኤርትራ ድማ ልዑል ሪስክ ዘለዎ እዩ እንታይ ዳ የጋጢሙ ዘሎ One quick follow on the Lincoln. It's crossed into CENTCOM, which means it's still out in the middle of the Indian Ocean, though, correct? I don't have exact location. I wouldn't be able to give you the exact location of where she is, but she's in the Central Command AOR, and she will remain there. I understand that, but she's still quite a ways from. For more on her movements, I prefer the AOR. I'll just leave it at that. And then secondly, the Greek ship that caught fire, that was attacked and caught fire. ኣብዚ ንሪኦ ዘለና ክልተ ስእሊ ወሲኽልኩም ኣለኹ እዚ ናይ ፔንታጎን ፕረስ ሰክረተሪ ወይ ከዓ ናይ ፕረስ ሓላፊት እያ ዋሃቢት ቃል ናይ ፔንታጎን ናይ ኣሜሪካ ሚኒስትሪ ምክልኻል እያ ብዛዕባ ቀይ ባህሪ ዘሎ ፀገም ተሓቲታ ክትምለስ ከላ እያ ኣብ ጋርዲያን ወፂኡ ከም ዘሎ ሓዱሽ ሓበሬታ እዛ ሓበሬታ እዚኣ ዶክተር ፍቅረ የሱስ ካብ ኤርትራ እውን ፖስት ገይርዋ ነይሩ ሓደጋ ኣብ ኤርትራ ኣብ ቀይ ባህርና ሓደጋ ኣጋጢሙ ከም ዘሎ ብየማናይ ወገን ዘላ ስእሊ ረይዋ እታ ቀያሕ ምልክት ሂበያ ዘለኹ ኣብ ኣያታ መርከብ ዛ ተቃፀል ዘላ መርከብ ትሪእዋ ዘለኹም ልዕሊ 1 ሚልዮን በርሚል ነዳዲ ዘለዋ እያ ሑቲ ሃሪሞማ ካብቲ ጥቅኦም እዮም ሃሪሞማ ግን ናብ ኤርትራ ዝቐረበት እያ ዘላ እዚኣ ቦታ እዚኣ መርከብ ድማ ሶም እንዲያገለ ጌራላ ክሳብ ሕጂ ትቃፀላላ ነዳዲ ድማ ናብ ባሕሪ ክልሑቕ ጀሚሩ ኣሎ this is an emergency of higher magnitude እቲ ኣሜሪካ ድዩ ካልእ ድማ ይፈልጥ እዩ ሕጂ ብዛዕባ እዚ ክዛረቡ ከለዉ እስከ ንርኣዮም ክሳዕ ክንደይ ሓደጋ ኣብ ዞባና ይመፅእ ከም ዘሎ The fire, I think, is out at this point, but do you know, is the U.S. going to try to do anything either through coordination or do something itself? Because it's still loaded with fuel. So what, just for awareness, what you're referring to is the Houthis launched an attack on a vessel that was carrying approximately 1 million barrels of crude oil. I'm not, I know that the ship did catch fire. I don't know the status. ሕጂ እንታይ ትብል ዘላ እቲ እታ መርከብ ተቃፂላ ዘላ ናይ ግሪክ ትውንና መርከብ ኦይል ታንከር ከም ዝኾነት ልዕሊ 1 ሚልዮን ገምጋም 1 ሚልዮን ዝኾን በርሚል ናይ ነዳዲ ተሰኪማ ከም ዝነበረትን
بميسايل ناي حوتي كم ستارمتن تكاسل كم زلان كتحنا زخل كم زيلن نداد ما كل حق جمير كم زلون يا تزارب زلا حجي انتي كجبري في التنا لس كنسمع. What I would say is that once again, the Houthis have attacked a ship that is carrying oil and that could likely spill into the Red Sea, creating an environmental disaster. Also brings to question, what exactly does this accomplish, seeing as how they said that they were launching these attacks to help the people of Gaza. Not exactly sure how that helps anyone in Gaza. And this was a Greek flag. Again, انتي بزبل زلو تحوتي نازي زقبر زلو العماناتو من غازا نهزب غازا نمحقازيو اي بحر بكيل كان تاي تغمل لو اوف كورس تي العمان زقبر زلو ردو يجن اتي حدا جنيانت ناتوم جن بتعمي سكا فوين زلو بفلاي ايرترا دما بز زقبر زلو اكايدا قطع كغدا تخليا مسحوتي بموقات رايده يكونس اتن مراخب كمزي لم زهرمون زلو نت بحر كبلاش وي خلا ايرترا دما حدا ازي صري بحر زلو هاغريا نبحرنا تا دما كمانم بحيل بحر ايرترا بتعمي زكنا غنو نزي كمز عينت عنوات جن كمي جركا تكلاغلو تخل عبي بكلاكس ابزخل مخانون نت بحري نت كبابتما بتعمي كبكلو خمزغل يزنجر زلو عجب زعبون تاي كغبرو قولو نزي كونتات فطروا بعالم يوم امريكا تحتتنا يزول سلامتا امريكا يبلالو قداماي ملكت كيناتنا يحوت جميرو زلو اتي اب غزا زغبر زلو وግ كقارص አለዎ مقراص تخسن مقراص وግን ተገይሩ ተዝብህ ልቀት ዝግበሩ ዘሎ ተዋብል ወንተ ዘየለ ካለ ንገብራይ ንግልና ናብ እስራኤል ዝኸዳ ዘለዎ መራኸብ ወይ ውን እስራኤል ዝድግፋ ዘለዎ ሃገራት መራኸበን በዝክ ሓልፍ ግን አይነፈቅድና ኢሎም እዮም ስለዚ ዛ መርከብ ዚያ ድማ ናይ ግሪክ ድማ መሬቱም ባሕሩን ወላ ኩሉ ነገሩን እስራኤል ዝድግፍ ዘሎ ሃገር ይልክዕ ከም ካልኦት ሃገራት ኤውሮፓ ስለዚ ሑት ዝገብርዎ ዘሎ ጽቡቕ ይብል የለኹን ሓደገኛ እዩ ዝገብርዎ ዘሎ ብፍላይ ከም ኤርትራ ኮይና ንሪኦ ከለና ሓደገኛ እዩ እወ ዕላማ ኣለዎም ዕላማናቶም ድማ ንህዝቢ ጋዛ ንሕግዝ ኣለና እዮም ዝብሉ ልዕሊ ኩሉ ድማ ኣሜሪካ ይኹን ኤውሮፓውያን ሃገራት ይሃርሞም ስለ ዘለዎም ደብዳቤ ይገብሩሎም ስለ ዘለዉ ግብረ መልሲ እውን ይህብለው ሰብ በቲ ኮይኑ በቲ ግን ኣብ ጥቃኻ ፕሬዚደንት ኢሳያስ ኣብ ዝገበራ ኢንተርቪው ብዛዕባ ሱዳን ሓደ ካብቶም ተቃወምቲ ቀደምሲ ኢትዮጵያ ሓዊ ተወንታ እንታይ ገደሸና ንሕና ምስ በለ እቲ ሓሰን ዝበሃል ዝነበረ ድማ ተቐቢሉ ጎረቤትካ ሓዊ እንታእትይዎ ስኻ ከመይ ጌርካ ብሰላም ትነብር ብምባል ሓንቲ ዘረባላ ኤግዛክትሊ ሕጂ እውን ኣብ ጎረቤትና ዝግበር ዘሎ ሓዊ ኣብ ሊብያ ኣብ የመን ዝግበር ዘሎ መኻብ ቀይ ባሕር ዝገብርዎ ዘለው ንዓና ብቐጥታ ክልብልበና ዝኽእል እዩ ስለዚ እዚ ጉዳይ እዚ እውን መዕረፊ ንክረክብ ኤርትራ ኢዳ ክትወሉ ትኽእል እያ ግን ዓብይ ፀገም ንኤርትራ ከስዕብ ዝኽእል ምዃኑ ድማ ምግንዛብ የድሊ ስለዚ we have to ነዚውን ክንከታተሉ ከም ዘለና ንፈልጥ ኣለና ship that had a crew of Russian and Filipino sailors. So not exactly sure their intention. In terms of U.S. response, you know that through Operation Prosperity Guardian, we have ships in that region that continue to defend and protect freedom of navigation. The U.S. will assist where possible, but I believe another partnership was in the vicinity and was able to help assist getting crew off of that ship. Right, the French got them off the ship. شنتات بلدلا كابون أبو كالوت مراقب أمتينا نتنا دادا بازلو نخنوسط كنحجز كنفتنينا يمزبلو زلو كساع كندي قدامنا تيبام كسر حلو خلو we don't know but this is a very very dangerous situation فطرتون مسرتون بعالميم تكونتات دما نتزو بازلو لك كم تكالب وقم زجمرت زو باز زروخمش بكل من قد دما نوزو وردو حجر ما بزوبانا قداي نايتي مقناص ناي أمريكان بوليتيكان أمريكان كم تي غازيتنيا كلت أنا ودوق أكيدا معربة عالم وشيء ناتوينا. Talking about the impending environmental disaster. Yeah. Is there any effort ongoing right now that you're aware of that the U.S. is involved in to do something to mitigate what could be an environmental disaster there? At the moment, I think we're working with that the private company, but I'm not aware of like right now we are. Engaged in any environmental mitigation. This is something that we're going to work with that private company on, but I'm not aware of anything else that we're doing at this moment. That's not to say that we won't in the future. So abzi wanazi exactly መንግስት ኣሜሪካ ዝገብሮ ስጉምቲ የብሉን ግን ምስታ ካምፓኒ ዋናነት ናይቲ መርከብ ካምፓኒ ንዑን ምጓዓዝ ክግበር ዝኽእል ዘበለ ምሳቶም ንኮንታክት ኣለና ግን ብቐጥታ ኢንቫይሮንመንት ንምድሓን ተባሂሉ ዝግበር ምንቅስቃሳት ከምዘየለ እያ ትነግር ዘላ very alarming ናይ ብሓቂ ዝሕዝን ኣይቢዱ ኣይብግሩ ህዝቢ ኤርትራ ባሕሩ ክብከለሉ ካብዚ ዝኸፍ ነገር የለን ግን ኣብ ከባቢኻ ውግእ እንተሎ ከምዚ ዓይነት ፀገም ከጋጥመካ ድማ ንቡር እዩ ንመለስ ኣብቲ ካልእ ኣርእስቲ ከይሰገርና ከለና ነዚኣ ጥራይ ንስማዕያ ሕጂ ብዚ ሓንቲ ኣርእስቲ ክበኩም እየ ምስኡ እዚ ውግእ ናይ ቀይሕ ባሕሪ ኣብ ንግዲ ዘለዎ ተራ ድማ ኣብዴት ኣለኒ Red Sea crisis has exposed a grim reality. While the West remains entangled in its diplomatic maneuvers, ordinary consumers are paying the price and Russia is reaping the rewards. The surge in Russian railway freight, driven by the conflicts, highlights how sanctions meant to isolate Russia
are instead fattening its coffers, all while the West turns a blind eye to the mounting costs for its own people. Freight companies are increasingly So እንታይ እዚ ሕጂ ተፈጢሩ ዘሎ ኣብ ቀይ ባሕሪ ፈጢሮሞ ዘሎ ብሑት ተገይሩ ናይ ቀይ ባሕሪ ንግዲ ምስ ተጓናደበ ራሽያ ብንፃሩ ክትረብሕ ጀሚራ ኣላ ይበሃል ኣሎ። ብኸመይ መርከብ መንገዲ ባቡር ኣሎ ካብ ኤስያ ንኤውሮፓ ዝኣቱ ብራሽያ ገይሩ ዝሓልፍ ባቡራት ናይ ራሽያ እየን ዝገብርዎ። ስለዚ ራሽያ በዚ መንገዲ እዚ ብቀይ ባሕሪ ምሕላፍ ሪስክ ስለ ዝኾነ ብዙሓት ካምፓኒታት ብደቡባዊ ክፋል ናይ ኣፍሪቃ ገይሮም ሳውት ኣፍሪካ ገይሮም ዝኸድዎ መንገዲ ድማ ኣዝዩ ክሳራ ስለ ዘለዎ ነዊሕ ስለ ዝኾነ በዚ መንገዲ ባቡር ገይሮም ብዙሕ ጉዕዞ ናይ ንግዲ ክገብሩ ጀሚሮም ኣለው። እዚ ድማ ንራሽያ መሊሱ ኣገዳስነት ይባሎ መሊሳ ኣታዊታት ከም ትረክብ ይገብራ ኣሎ። ስለዚ ኩሉ እቲ ዝግበር ዘሎ መመሊሱ ንራሽያ ረብሓ ከም ዝፈጥረላ ዘሎ ሓድሽ ሓበሬታ ናበይ ዝኸይ ዘሎ እዚ ናብ ኤውሮፓ ዝኸይ ዘሎ ንብረት እዩ እውን ክገርመኩም። using Russian railroads as the Houthi attacks disrupt the Suez Canal, delaying shipments and drive up prices. With maritime routes under threat, goods are now funneled through Russia, boosting profits for the Kremlin. So, ሓደ እቲ ኩሉ መራኸብ ናይ ኤውሮፓ በዚ ቀይ ባሕሪ ንኸይሓልፍ ሑቲ ይኽልክሎ ኣሎ። ሑቲ ምስ ኢራን ይሰርሕ፣ ኢራን ድማ ቀዳማይ መሻርክቲ ራሽያ። መራኸብ ናይ ራሽያ ግን ከም ድሌተን በቲ ቦታትን ነዳድየን ሒዘን ናብ ቻይና ድየን ናብ ህንዲ ሒዘን ክኸዳ ፀገም የብለንን። ቁፅሪ ሓደ ኤውሮፓ ይጉዳእ፣ ራሽያ ወላ ሓንቲ ኣይትንከፍን። ቁፅሪ ክልተ እቶም ናይ ኤውሮፓ ብመራኸብ ኣዝዩ መንገዲ ርሒቕዎም ዘሎ መክሳራ ዘጋጥሞም ዘሎ ብመንገዲ ባቡር ገይሮም ብራሽያ ገይሮም ይሕልፍዎ ኣለዉ። ባቡራት ናይ ራሽያ ድማ ኣታዊ ይገብሩ ኣለዉ። ስለዚ በቲ ኤውሮፓ ዝፈጠረቶ ራሽያ ብቁጠባ ክትዳኸም ናይ ንግዲ ክሳራ ከጋጥማ ዝሓሰብዋ ብኩሉ መንገዲ ራሽያ ኖርማል ትኸይድ ትረብሕ፣ ንሳቶም ድማ ብኩሉ መንገዲ ክጉድኡ ንርኢ ኣለና። It's a very very tragic ብግምጣል ክኸውን ከሎ ኩነታት ነዚ ይመስል። In the first half of this year alone, Russian rail company Eurasian Rail Alliance reported 121% increase in freight between China and Europe. Meanwhile, European consumers are left to foot the bill with prices rising across the board as the cost of shipping skyrockets. This isn't just a logistical shift, it's a glaring loophole in the West sanctions regime. By continuing to allow goods to transit through Russia, Western governments are effectively underwriting Putin's war chest. So, ከምዚ ንሪኦ ዘለና ንፑቲን ዝሓሰብዎ ኩሉ ተገምጢሉ ኣብ ነፍሶም ናይ መጓዓዝያ ሎጂስቲክስ ራሕቂ ናይ ብቀይ ባሕሪ ገይሩ ክመፅእ ከሎ ንብረት ንኤውሮፓ ቀልጢፉ ይመፅእ ነይሩ። ሕጂ ግን ብደቡብ ኣፍሪካ ገይሩ ንኣፍሪካ ምልእቲ ከሊሉ ክኸይድ ከሎ እቲ ዋጋ ብ30-40% ይድውስኽ ናይቲ ሎጂስቲክስ። እዚ ድማ ነቲ ዘሎ ምንሃር ዋጋታት መሊሱ የካፎ። ካብዚ ንኽድሕኑ ገለገለ ካምፓኒታት ብራሽያ ሰንጢቆም ክሓልፉ ይፍትኑ ኣለው፣ ንራሽያ ድማ ይህብትምዎ ኣለው። እቲ ናይ ሬል ቢዝነስ ናይ ራሽያ ድማ ናይ መንገዲ ባቡር ቢዝነስ ናታ ድማ ኣዝዩ ንላዕሊ ከም ዝኸደን ንፑቲን ድማ ገንዘብ ከይንቦ እናበሉ ከሉ መሊሶም ሓድሽ ቢዝነስ ፈጢሮም ልኾም ዘለው። እዚ ድማ እቲ ዘጋጥም ዘሎ ኩነታት ብኩሉ መንገዲ ኤውሮፓ መዋፅኦ ሲኑሉ ዘሎ ኩነታት ኢና ንርኢ ዘለና። ብተመሳሳሊ ካብዛ ርእሲ ከይወፃና ከለና ኣብቲ ዓብይ ሄድላይን ክምለስ ኢና ሕጂ ties amid rising talks between U.S. National Security Advisor Jake Sullivan and Chinese Foreign Minister Wang Yi are underway in Beijing as both sides try to stabilize ties amid rising tensions between the two superpowers. Mr. Sullivan arrived in the Chinese capital earlier today, and he is the first American National Security Advisor to visit since 2016. ክልተ ሄቪ ዌይት ዝበሃላ ዓበይቲ ብቁጠባን ብኩሉን ቀዳመይትን ካልኣይትን ዝኾነ ሃገራት ኣብ ቻይና ተራኺበን ኣለዋ። ዝርክብ እዚ ወላው ካብ ዝሕፍረ ከምፅእ ዝኽእል እንተዘይኮነ ክልትየን ምርኻበን ጥራይ ሓደ ዓብዪ ኣገዳስነት ዘለዎ እዩ። ስለምንታይ ናይዘን ክልትየን ሃገራት ዳይሬክት ኮሚኒኬሽን ምህላው ንሚስ ኣንደርስታንዲንግ ወይ ጌጋ መረዳእታ ገይሩ ናብ ዘይተደልየ መንገዲ ክኸይድ ዝኽእል ኩነታት ንዓለምና ከድሕን ዝኽእል እዩ። ስለዚ እዚአን ክልትየን ሃገራት ኣብ ብዙሕ ነጥብታት ኣይረዳድኡን እዮም። ንኣብነት ንስማዕ እዮም ኣብ ምንታይ ይረዳድኡን ኣብ ምንታይ ከይረዳድኡ ኣለዉ እንታይ እቲ ዕላማ ናይዘን ርክብ ድማ ክንርአ። That's during the time of former US President Barack Obama's administration. Ahead of a closed-door meeting, Mr. Sullivan and Mr. Wang Yi stressed their condition is not during the conflict, and that we find ways to work together where our interests align. So እንታይ ንርኢ ኣለና እዞም ክልተ ሓያላት ሃገራት ኣብ መንጎም ዘሎ ኮሚኒኬሽን ኣገዳስነት ከም ዘለዎ ክልትየን ሃገራት እናተረኣያ ፍልልያተን ኣበይ ፖዚሽን ከም ዘለዋ ግን ሚስ ኣንደርስታንዲንግ ወይ ካብ ዘይምርዳእ ንሳትን ክልትየን ከይገመቶ ኣብ ካልእ መንገዲ ከይከይቱ ኣብ መንጎን ዘሎ ፍልሊ ብጥንቃቐ ክጥምትዎ ከም ዘለዋ ኢና ንርኢ ዘለና። እስከ ንእሽተይ ትንተና ክወሃቦ ከሎ ንስማዕ። Olivia, thanks for joining us. What can we make of the timing of Mr. Sullivan's visit here? Well,
Shah, I would say that, this is a significant step by both China and the US, and it's being viewed as an important talks that are taking place to get a foothold on this very complicated relationship. The talks taking place in a hotel on the outskirts of Beijing. Both Mr. Sullivan and Mr. Wang striking a rather optimistic tone in their opening remarks in front of the media. And in latest lines being reported on Chinese state media, Mr. Wang was quoted as ሕጂ እንታይ ንርኢ ኣለና ኣብ መንጎ እዘን ክልቲአን ሃገራት ዘሎ ፍልሊ ብጣዕሚ ዓብዪ ዘሎ ብቕልል ዝበለ እቲ ቀዳማይን ቀንዲ ሬድ ፍላግን ኮይኑ ዘሎ ጉዳይ ናይ ታይዋን እዩ ቻይና ናይ ነዊሕ ፖሊሲናታ ታይዋን ኣካል ናይ ቻይና እያ ዝኾነ ሰብ ድማ ምትእትታው ክገብር የብሉ ነዚ ኩነታት እዚ ክትብል ከላ ኣሜሪካ ድማ ንታይዋን ልክዕ ከም ዩክሬን ተጠቂማ ንመውደቂት ናይ ቻይና ክጥቀሙላ ብዲሞክራሲን ብገለ እናበሉ ነቶም ታይዋን ኣፅዋር ክሳብ ዓንቅሮም እናዕጠቑ ነቲ ኩነታት ብመንገዲ ታይላንድ ዶ ብመንገዲ ፊሊፒን ዶ ገለ ዶ እናበሉ ነቲ ኩነታት የጓህርዎ ኣለው ካልእ ናይ ንግዲ ፍልሊ ኣጋጢሞም ኣሎ ሓደ ካብቲ ቺፕስ ዝበሃል ወይ እውን እዚ ሴሚኮንዳክተር ቺፕስ ብፍላይ እቲ ሃይ ሌቨል ንቻይና ንኸይወሃባ እዚ ከዓ ዕቤት ናይ ቻይና ንምድራት ቻይና ንኸይትዓቢ ንምቕርቃር ዝተገበረ ቴክኒክ ምዃኑ ቻይና ግን ብናታ ብነብሳ ትፈጥሮ ዘላ ኢኖቬሽንስ ነቲ ፀገማት ክሰግሮ ትፍትን ከም ዘላ መመሊሳ ኢኖቬቲቭ ንኽትከውን ይግድድዋ ከም ዘሎ እውን ይዝንገር እቲ ሳልሳይ ድማ ኣብ ንግዲ ዘሎ ፍልሊ ኣብ መንጎ ክልቲአን ሃገራት እዚ ክንብል ከለና ብዙሕ ንብረት ናይ ቻይና ብፍላይ እቲ ኤሌክትሪክ ካር ሶላር ፓነልስ ገለመለ ቻይና ንቅድሚት ከይዳ ስለ ዘላ ንነገራት ብሕሱር ከተፍርዮም ስለ ትኽእል ዘላ ናብቲ ኤስያ ንኸይኣቱ ናብ ኣሜሪካ ንኸይኣቱ ናብ ኤሮጳ ንኸይኣቱ ኣብዚ ቀረባ ክልተ መዓልቲ ድማ ካናዳ እውን 100% ታሪፍ ኣብቲ ኤሌክትሪክ ካርስ ናይ ቻይና ገይራ ኣላ እዚ ከዓ እንታይ እዩ እዞም ምዕራባውያን ሃገራት ፌር ኮምፒቲሽን ክብሉ ከለዉ ካብ ሓሶት ዝተመርኮሰ ንምትላል ምዃኑ ዳ እምበር ንሶም ክስዕሩ ከለዉ ጥራዮም ጥቀሙላ ክሰዓሩ ከለዉ ክቅደሙ ከለዉ ግን ፌር ኮምፒቲሽን ክኽተሉ ድሌት ከም ዘይብሎም ንርኢ ኣለና ንእሽተይ ናብ ብሪክስ ክንሰግር ኢና ሕጂ he hoped for substantive and constructive talks so as to promote China-US relations and to remove any obstacles that will help both sides move towards this so-called San Francisco vision to reach healthy and sustainable development of ties. Now that referring to when the top leaders of China and the US met in San Francisco last year when both sides then after that resumed ፍሉይ ዝኾነ ውፅኢት ካብ ዝርክብ ዝክርከብ ኣይክእልኒ ምክንያቱ ኣሜሪካ ትደልዮ ዘላ ምስ ራሽያ ዘለኩም ርክብ ቁረፅዎ ይብልዎም ኣለው ምክንያቱ ንራሽያ ኣብ ዓውደ ኩናት ክስዕርዋ ስለ ዘይከኣሉ ምስ ራሽያ ዘለኩም ርክብ ብምብታኽ ንዓና ዕድል ሃቡና እዮም ዝብሉ ዘሎ ብኩሉ መገርሲ ንቻይና ሲ በጥበልለይ ክብለፀልኪ እዩ ናይ ኣሜሪካ በጥበሉልና ክንብለፀልኩም ሽዑ ድማ ክንቀትለኩም እዮም ዝብልዎም ዘለው ፅሉላት ዘይኮይኖም ቻይና ድማ ሕራይ ክብልዋ ዝኽእሉሉ ምክንያት የብሎምን ካብዚ ዓውዲ እዚ ከይወፀና ከለና እቲ ብሪክስ ዝበሃል ድማ ኩሉ ግዜ ስጉምትናቱ ንቅድሚት ገፁ ይኸይድ ኣሎ ሓደ ካብኡ ድማ እዚ ሕጂ ንሪኦ ኩነታት እዩ ክኸውን As the forthcoming BRICS summit in October is getting closer, the anticipation of a new BRICS currency and its new blockchain-based payment system is one of the main topics. The so-called global south, many of us prefer the term the global majority. That is what I like to use. So the global majority is looking forward to the news because of the two main benefits. ኣብዚ ዋን እዚ ናይ ብሪክስ ዓመታዊ ሰሚት ኣብ ዝቐርበሉ ዘሎ ብዙሓት ግሎባል ሳውዝ ካብቲ ግሎባል ሳውዝ ግን ሓዳሽ ቃል ግሎባል ማጆሪቲ እቲ ዝበፅሐ ህዝቢ ዓለም ዝበፅሐ ሃገራት ናይ ዓለምና ዝፅበዮ ዘለዋ ፔይመንት ሲስተም ናይ ብሪክስ ንሱ ድማ ንዶላር ዘይጥቀም ብዶላር ጥራይ ዘይኮነ ወይ ብናይ ቻይና ባጤራ ዘይኮነ ወይ ብናይ ራሽያ ባጤራ ዘይኮነ ነፍሲ ወከፍ ሃገር ብባጤራ ከምኡ ድማ ብወርቅን ብካልእ ነገራትን ዝተሰነየ ንግዲ ንክገብሩ ክሕገዝ ዝኽእል ፔይመንት ሲስተም ካብቲ ናይ ኣሜሪካን ኤሮፓን ዝቆፃፀርዎ ስዊፍት ዝበሃል ዝተኣለየ ፔይመንት ሲስተም ንክተኣታቶ ብዙሕ ትፅቢት ይግበረሉ ኣሎ እዚ ጉዳይ እዚ ድማ ከም ኣጀንዳ ብተደጋጋሚ ዝለዓል ዘሎ እዩ ኣብቲ ናይ ብሪክስ ሰሚት ድማ መዕለቢ ንክረክብ ትፅቢት ይግበረሉ ዘሎ it will provide one it will allow member countries to restrict their dependency on the United States dollar and two it will allow them to support their local currencies when settling cross-border trade. In turn, it will work to stabilize regional economies. It will improve the standards of living over time. Of course, nothing will be happening overnight, but it does offer very, very substantial long-term benefits. እቲ ኣድቫንቴጅስ ናይዚ ፔይመንት ሲስተም ናይ ብሪክስ ክመፅእ ከሎ ካብ ዶላር ወፃኢ ስለ ዝኾነ ሃገራት ብባጤራን ክጥቀማ ከለዋ ሞር ፍሌክሲቢሊቲ ወይ እውን ናይ ምትዕፅፃፍ ዓቕሚ ኣለወን ብዶላር ጥራይ እንተኮይኑ እቲ ንግዲ እማኻ ዶላር ኣሜሪካ ምድሌታ ፕሪንት ትገብሮ ንስኻ ግን ነፍስኻ ሸጥካ ፀጋኻ ሸጥካ ጉልበትካ ሸጥካ ኩሉ ነገርካ ሸጥካ ውሕድ ዶላር ክትረኽበሉ ትኽእል እሞ እሱ ከዓ ኣሜሪካ ማኒፕሌት ትገብሮ ክኸውን ከሎ ምዕሩይነት የብሉን ልክዕ ከም ኣሜሪካ ነፍሲ ወከፍ ሃገር ንባጤራ ናታ ባዕላ ፕሪንት ክትገብር ትኽእል ገለ ካልእ ነገራት ሲስተምስ ክትጥቀም ትኽእል ስለዚ በብባጤራኻ ንግዲ ተኮይኑ ተን ሃገራት ብፍላይ ኣብቲ ናይ ዞባ ንግዲ ዓበይ ኣድቫንቴጅ ክረኽባ ይኽእላ
ናይ ዶላር ኣድላይነት ክወለን ከሎ ድማ ቁጠባ ናይተን ሃገራት ክዓቢ ይኽእል ምክንያቱ ኣብዚ እዋን እዚ ቁጠባ ናይ ሃገራት ኣብ ዶላር ስለ ዝምርኮስ ዶላር ተዘይረኺብካ ቁጠባካ ብፍፁም ክዓቢ ይክእልኒ ማሽነሪ ክትእትይ ትኽእል ኢኻ ቴክኖሎጂ ክትእትይ ትኽእል ኢኻ መመሊስካ ድማ እናተደቆስካ ትኸይድ ስለዚ እዚ ነገር እዚ ንምዕላይ ድማ እዚ ናይ ብሪክስ ፔይመንት ሲስተም ዓብይ ኣስተዋፅኦ ክህልዎ እዩ ኣይ ቲንክ ነዚ ድማ እቲ ሄጀመኒ ጠጠው ተባሂሉ ሃገራት ነቲ ፀጋታትን ክጥቀማሉ ኣለዋ ክብለን ዝፀንሐ ፕሬዚደንት ኢሳያስ ነዚ እዩ ካብዚ ከይወፃእና ከለና ካብ ናይ ብሪክስ ካልእ ሃገር ናይ ጎረቤትና ኣሜሪካ ድማ ሓደ ሄድላይን ኣሎ Mexico has paused its ties with the United States and Canadian embassies in the country. President Andrés Manuel López Obrador made the announcement after the United States and Canadian ambassadors criticized a proposed judicial reform in Mexico. Obrador, however, clarified the freeze is with the embassies and not with the countries. Mexican president is pushing to reform to elect judges by popular vote, which will include the election of the Supreme Court justices. Late on Monday, a committee in the lower house of Mexico's Congress passed the proposal. ሜክሲኮ ሓድሽ ሓጌት ከተታታቱ ትደልላ ነቲ ትገብሮ ዘላ ድማ ኣሜሪካን ካናዳን አንጻራ ስለ ዝኸዱ ዘለዉ ንኣሜሪካን ንካናዳን ኣፍኩም ሓዙ ትብላላ ማለት እዩ for it to be approved when the newly elected Congress takes off in September. However, Mexico's largest trade partner, the United States, has significant concerns about issues that are expected to crop up after the popular election of judges in Mexico. U.S. Ambassador Ken Salazar expressed those concerns in a diplomatic note on Tuesday, while Canada's ambassador to Mexico, Graham Clark, warned of investment concerns. So, kam nriyo zelena What a coincidence that the Canadian embassy also says something at the same time. Respectfully, with the Canadian government, it gives me second-hand embarrassment. They seem like a partner state. Together, they want to interfere in issues that only concern Mexicans. Again, ጉዳይ ናይ ሜክሲኮ ክነሱ ኣሜሪካን ካናዳን ከምዚ ናይ ዓለምና ኣመሓደርቱ ኮይኖም ኣብዘይ ጉዳዮም ኣትዮም ፍርዲ ክቡን ስግኣት ኣለና ዶ ከምዚ ኣለና ዶ እናበሉ ንሃገራት ክቋፀሩ ክትፍትን ከለኻ ልክዕ ከምዚ ዝብሎ ዘሎ ጌጋ ይኹን ፅቡቅ ይኹን ዘይገድስ ሜክሲኮ ናይ ሜክሲኮ ጉዳይ ክኸውን ዘሎ ልኡላውነት ስለ ዘለዎት ሃገር ኣሜሪካ ግን ልኡላውነት ናይ ካልኦት ሃገራት ስለ ዘይተኸብር ኣብ ናይ ካልኦት ጉዳያት እያ ጣልቃ ስለ ተኣትዩ ትፀገም ካብዚ ዝበገስ እቲ ናይ ፕሬዚደንት ኢሳያስ ዘረባ ድማ That was not allowed. And because of the background of the Cold War era, this obsession of containing Russia was there for the last 30 years. It's nothing new. If you are containing one nation not to grow, not to compete, not to be able to make its contributions, then you are declaring war. I wouldn't be sitting here waiting for someone to contain me with sanctions, with obstructions, with confusion, all sorts of things. This is a declaration of war. ሓንቲ ሃገር ኣብ ውሽጣዊ ጉዳይካ ኣትያ ነቲ ውሽጣዊ ጉዳይካ ተጠቂማ እገዳ ከተውርደልካ ከላ ዕጭባ ክትገብረልካ ከላ ንኸይትዓቢ ክትከልፈካ ከላ ብወግዒ እዚ ኣዋጅ ናይ ኩናት ክቁፀር ዘለዎ ኢሉ ስለምንታይ ኣብቲ ናትካ ረብሓ ኣብቲ ናትካ ዕቤት ኢዳ ስለ ትእቱ ዘላ እዚ ዲክላሬሽን ኦፍ ዎር እዩ ስለዚ እቲ ኩሉ ምዕራባዊ ዓለም ዝኽተሎ ዘሎ ተፅዕኖ ኣብ ሃገራት ዓቕሚ ስለ ዘይብሎም እምበር ናይ ኩናት ኣዋጅ ከም ዝኾነ እዩ ዝገልፅ ዘሎ ናይ መወዳእታ ኣርእስቲ ናተይ ኣብዚ ጉዳይ ናይ ኤሮፓ ካብኡ ጌርና ናብ ኣፍሪካ ክንሰግር ኢና እዚኣ ኣርእስቲ እዚኣ ንሪኦ ዘለና እዚ ናይ ቴሌግራም ጉዳይ ሰንሲቲቭና ኮነ ይኸይድ ኣሎ እቲ ናይ ቴሌግራም ሲኢኦ ተኣሲሩላ ፈረንሳ ብዙሓት ሃገራት ብዙሓት ፀለውቲ ሰባት ንክወፅእ ይሓቱ ኣለዉ ሓደ ካብኣቶም ናይ ኢማራት ፕሬዚደንት ወይ ናይ ኢማራት ንጉስ ንፈረንሳ እቲ ናይ ቴሌግራም ሲኢኦ ኢማራቲ ዜግነት ዝወሰደ ውሕዳ ሰባት እዮም ናይ ኢማራት ዜግነት ዝወስዱ ሓደ ካብኦም ድማ እዚ ናይ ቴሌግራም ሲኢኦ ጥራይ ዘይኮነ ዓርኩ ወይ ቀረባ መሓዙ ነቲ ንጉስ ናይ ሼክ መሐመድ ዝበሃል ናይ ዱባይ ንጉስ ወዱ ሓመዳን ዝበሃል ዓርኩ ነዚ ስለ ዝኾነ ቀረባ ኮንታክት ስለ ዘለዎ ኢማራት ብጣዕሚ ፀቕጢ ትገብር ኣላ ሓደ ካብኡ ድማ 80 ጀትስ ወይ ናይ ውግእ ኩናት ነፈርቲ ካብ ፈረንሳ ክገዝዎ ሓሲቦም ዝነበሩ ጠጠው ከም ዘበልዎ እንድሕር ዘይትፈትሕዎ ኮይንኩም ነዚ ናይ 80 ነፈርቲ ክንገዝኦ ዝሓሰብና ጠጠው ከነብሎ ኢና ከምዚ ፀቕጢ ዝበሃል ቁጠባዊ ሓይሊ እንተለካ ከመይ ጌርካ ንመንግስቲ ሕቁቁ ትሰብሮ ወይ ድሌታትካ ንክገብር ከመይ ጌርካ ተኣስሮ እዞም ሃገራት ዓረብ ብጣዕሚ እዮም ዝፈልጥዎ ነዚ ሲስተም እዚ ናትስዋይ ድማ ዝኾነ ምዕራባዊ ሃገር ኣንፃሮም ክኸይ ዘይክእል ብረብሓ ናቱ ሕቁቅ ክሰብርዎ ስለ ዝፍትን እዩ ስለዚ ንጉስ ናይ ዩኤኢ ኣብዚ ነዚ ፓቨል ዱሮቭ ዝበሃል መበቆሉ ራሻዊ ዝኾነ ግን ዜግነቱ ገዲፉ ናይ ፈረንሳ ዜግነት ዝወሰደ ከምኡ ድማ ናይ ኢማራት ዜግነት ወሲዱ ግን ኣብ ኢማራት ኣብ ዱባይ ኮፍ ኢሉ ዘሎ ሕጂ ስለተኣሰረ ናይ ዩአይ ፕራይም ሚኒስተር ቢቶውት ኮንቲኒዌሽን ስለዚ እዚ ፕራይም ሚኒስተር ታሕቲ ትሪእዎ ዘለኹም ኣብዚ ቀረባ ፕራይም ሚኒስተር ዝኾነ ወዱ ነቲ ሼክ መሐመድ ናይ ዱባይ ማለት እዩ ሼክ መሐመድ እዩ ፕራይም ሚኒስተር ነቲ ጉዳይ ነፈርቲ 80 ክግዛእ ተሓሲቡ ዝነበረ ቪቶ ገይሩ ጠጠው ከም ዘበሎ ስለዚ ፈረንሳ
نزي سب زي دخل 10 دلي ويس 10 بليون دولار كسارة يقاطمة نابا حتحتنا بايو راشا بوغنا عبس أغطى تقبر كم زلا سلازن نفرتو كينات تجزا از حسبة تطوق بلا مخانن أزدما ناي كم يجرو زي ما أسرتنا زي ناي تليجرام حلافي بإمارات ساكن ديدو فعلهم زلو راشاون من يسقط وزيناتهم أتريج تزاري بنيرو فرنسا مسانا زلو زمدنا مريت زبيت خمزلو ناي مودة تحت بس كم زلو يزرب زلو سلازي زي سيو عبي أزارة بارس خوين اللاب بوليتيكا أنا هوب نبي كم زبط أدمى كسيلنا حبيرنا كنرينا كابو وتيلنا نبزوبانا مسن نملس بالسودان كنجمر. Aftermath of the collapse of Al Ba'at Dam in Sudan's Red Sea state, vehicles that were carrying goods to and from the state's capital, Port Sudan, submerged. Dozens of people swept away. The dam broke after the state experienced one of its worst rains in recent history, releasing millions of cubic meters of water. ኣብ ሱዳን ድማ ካብ ሕማቕ ናብ ሕማቕ ከም ዝበሃል ኣብ ሓደ ስቴት ናይ ሱዳን ዓቢ ዲጋ ፈሪሱ እቲ ዲጋ ድማ ንብዙሕ ሰብ ዝጠቅም ዝነበረ ንስተማ እዩ ፈሪሱ ብዙሕ ዕንወት ኣውሪዱ ንብዙሕ ሰብ እውን ሓስዩ ከም ዘሎ ይንትንገር ስለዚ ካብ ሕማቕ ናብ ዝበኣሰ ክኽየድ ከሎ ዝበሃል እዚ ንሪኦ ዘለና ኩነታት እዩ it's a very very sad time ንሱዳን ከምዚ ኢሎም በብሕማቕ ጥራይ ክመፁ ኣብ ዜና ክንርኢ ከለና ሓንሳፋሕ እንድሕር ኢላትካ ከምዚኣ that swept through nearby communities. بتمساسالي إذا نايماي قداي أبي تبيعون أبزح عنوات يورد كم زلو لاند سلايد زبلو مريت حقيقة بمودا أبستفل عليه كفالة نيتوبيا نبزح حسابات حدقة أوريدو خم زلو يزنقر سلازي التكونتات كاب معلتنا أبزي باسة من قدي يخيط كم زلو يزنقر أمودا تنابيك بتسهيو حبيرنا كنرينا but it is very very Yesterday around 3 the dam broke and the water swept away around 40 people. We recovered some bodies and there were people So تي حدقة قنيو تعمي زحزنيو سبات كم زوسده نتعدد ما كابت نتحزب ما كاب حما نبز باسي وصدهم زلو حدا بتزوبانا زلو كم جنزوبا زلنا ينو كرامات دما ببرتو ويوم بتسبق يخيس زلو I hope كم زعينت حدقات أبزوبانا أيمتزن خون next topic ناتنا أبزوبانا زلو big issue خين زلو مجمريا زي headline زيو تايو خاص السو من الباتاب كل ريخم اللهم جبتي عبي وتهدرا وحيلناتا ناب سوماليا إتيا خمزلا سبع عشرة شهر زحزة حيل زلوا سراوي زلوا بنفرتي عبيت أسوار السنة ناب إثيوبيا ناب سوماليا إتيا خمزلا جبتي إذن جرزلو إذا ما أبز حلفة كنيات ويون سومنات درانايو بريزنت ناي سوماليا أب جبت خيدو مس بريزنت ناي جبت تراخيبهم ناي ديفنس ويون ناي مكل خال سمع كم زجبرون بمسرت ناتو دما بزقلت في بكلته 2 Egyptian military C-130 aircraft landed at Aden international airport بلالو سلازي التكونات تي نابز جدده كم زخده زكونات زي مقادشو كساب 10 شهر زاغلو سراويت ناي جبتي ابت بوتا ناب مقادشو وين ناب سوماليا ياتو خمزلو سومالياوين نزي على السوشيال ميديا بعبيو سيلبريت كغبرو ترايو اثيوبياوين دما كغرعو ترايوم حدا كابتي ببزحي سومالياوين شيرز غبرو زلو اتي حيال زخونا بافريكا وتهدراوا عمي ناي جبتي بتعمي حيال زخونو تهدراوا عمي زلوا مغنياتو حنت كابتن زلا على حجزنا امريكا استراتيجيكا وقدا سنزلو هاجر سلو زخونت ابي حجز يتركب لذي كل عينة وتهدراوا sophisticated اسوار زلو وتهدراوا عمي اب افريكا زلو جبتي كثر حدا that's why دما كم زنريو زلنا حجي اذا سفتح وتهدراوا عمي كابزي قال عمي حيال زخونو تهدراوا عمي ناب سوماليا ايتيالا እዚ ኩሉ ድማ ንኣቢ ካልእ ዘይደለዮ ፀገም ፈጢሩሎ by the way ኣቢ ንባዕሉ ነዚ ካውንተር ንምግባር ተባሂሉ ነዚ ኩነታት እዚ ንምክልኻል ተባሂሉ ኣቢ እንታይ ይገብር ኣሎ እዩ ዝበሃል ዘሎ ኣብዚ ዋን እዚ ናብ ሶማልያ ናብ ክልል ሶማል ገፁ ድሮናቱን ኣፅዋራቱን ናብኡ የፀግዕ ከም ዘሎ እዩ ዝንገር ዘሎ ስለዚ ናይ ፋኖ ኣብ ኦሮሚያ ዝነበረ ኩነታት እንተስ كهارمول فريو انتس سقعت سمعوا ناف سوماليا بزح وتهدراوي اساتس ويون عقمي نابو يغعس كم زلو يزنجر بعلخا صلايخا عديمكا ناب زوبخا مئتاو دما بزحات كيلاتات ناي بوليتيكا زبلوا غدايو سلامتاي كمو يلمو ابي مس ايرتران مس ايثيوبيا سوماليا قدمي 5 عامات حدا عبي 3 هاجرات فلو يزخونه زمدنا economic integration بحدا خوينهم نخسرحو تواعيلهم ديل استغيرو نمول افريكا تسفا ذهب كنتا تفتير نيرو and guess what happened ابينا تغدايتي بكل وجن مسكلتين هاجرات ناي وجن ناي حنفشفشن اواج بموصا
نتي زنبره مومنتم نتي زنبره سناي غعزو نخلو هدسكيلو لومي ابت زوبانا اللوز بحال ناي زوباوي عنترات ابت زوبا نعو ككاببو بزخلو منقد مصيام الله سوماليا حق سلام لني لا ኢትዮጵያ ድሌት ያትገብራኒ ራን ሶማሊያ ዳርጋ ከምናታ ግዛት ያትቀመላኒ ራክት ብልትخلي خبوታ ድራዋ ዓይኒ ሎሚ ግን ቱርኪ ክንደያ ሻሓት ሰራዊት ሒዛት ይሎ ግብፂ 10,000 ሰራዊት ዝሓዘ ዩኤን እትይሎ ሕጂ ዩኤን ዝበሃል ኣሎ አቡ ኣብ ልዕሊኡ ድማ ኢማራት በት ሶማሊላንድ ኻ ወታደራዊ ጽልዋናታ ነት ሶማሊላንድ ሒዛተላ ስለዚ ብኩሉ ሲልት ኮይኑሎ ኤርትራ ቀዳማይ ነፍሱ ዝኻለ ዓቢ ሚሊታሪ ሃገር እዩ ዝኾነ ይኹን ናይ ኢትዮጵያ ሓይሊ ኣብዚ ዋን እዚ ዘሎ ኢትዮጵያ ሓይሊ ከፍርሆ ዝኽእል ኣይኮነን ሓቂ ንምዝራብ ኣብዚ በተደጋጋሚ ክንገልጾ ዘለና ግብፂ ከምዚ ወታደራዊ ዓቕሚ ኣለዋ ወይ ገለ ንብል ኣለና ብዓይኒ ሓቂ ግን ኣብ ወታደራዊ ዓቕሚ እንታይ ገይሮም ምስ መን ተዋጊኦም ዊ ዶንት ኖው ኣለካ ህፃውንቲ ክህልወካ ክእል ኢትዮጵያ እውን ኣለኒ ኢላ ትጃሃር እያ ኤርትራ ግን ዘለዋ ወታደራዊ ዓቕሚ ብተግባር ዝተሰነየ እዩ ስለዚ ኤርትራ ምስ ማንም ውግእ ትደልን እያ ዘላ ምስ ኢትዮጵያ ይኹን ገለ ፀገም ክትፈጥር ኣይደልን እያ ዘላ እንተኾነ ንኹዝኾነ ይኹን ኩነታት ድማ ድልውነት ከም ዘለዋ ንፈልጥ ኢና ኢትዮጵያ ግን በዓላ ብዓንዳር ኣካይዳ ናታ ሽግራት በዓላ ተባኣስ ከም ዘላ ብዙሓት ሶማላውያን ክዛረብሉ ተሰሚዑ ኣሎ ስለዚ ግብፂ ድማ ንኢትዮጵያ ቀዳመይቲ ኣብ ዓለም ፀላኢቶም ኢትዮጵያ ንግብፂ ቀዳመይቲ ስለምንታይ እንታይ ገይራቶም ክትብሉ ኢኹም ኒል ማለት ህይወት ናይ ግብፃውያን እዩ ኒል ድማ በዚ ግራንድ ሪናይሰንስ ዳም ዝበሃል ዓፅዮም ኣለዉ ስለዚ ኣብ ኢዶም እዮም ወዲቖም ዘለዉ ስለዚ ኩሉ ግዜ ግብፂ እንታይ ክትገብር እያ ትደሊ ፕሮጀክሽን ኦፍ ፓወር ክትዋጋእ ትደሊ ኣይትደልን ካልኣርሲ ግን ኩሉ ግዜ ንኢትዮጵያ ፀቕጥቕ ትፈጥረላ ኢትዮጵያ ሕንፍሽፍሽ ከኣትዋ ኢትዮጵያ ክትረጋጋእ ዘይትደሊ ሃገር ግብፂ እያ ዲስ ኢዝ አ ፋክት ንሕና ኤርትራውያን ስለ ዝኾና ግብፂ ንኢትዮጵያ ከምኡ ክትገብሮ ዘገድሰና ኣይኮነን ኤርትራ ምስ ግብፂ ፅቡቕ ዝምድና ኣለዋ ኤርትራ ምስ ሶማልያ ፅቡቕ ዝምድና ኣለዋ ምስ ዑድያ ፅቡቕ ዝምድና ኣለዋ ምስ ሱዳን ፅቡቕ ዝምድና ኣለዋ ምስ ኢትዮጵያ ፅቡቕ ዝምድና ሓሲባ ነይራ ኣቢ ባዕሉ ዓንዲሩ ስለ ዝገደፎ ግን ኣብዚ እዋን እዚ ኤርትራ ሕማቕ ዝምድና ኣለና ኣይበለትን ኣፋ ሒዛ መንገዲ ጉዕዞኣ ትገብር ኣላ እቲ ናይ ኢትዮጵያ ጉዳይ ግን እቲ ብግብፂ ዝመፁ ዘሎ ሓይሊ ናይ ብሓቂ ስግኣት ፈጢሩሎም ኣብ ሶሻል ሚድያ መዓልታዊ ዳርጋ ካብታ ኣዋጅ ናይ ሶማልያ ካብ ዝመፅእ ክሳብ ሕጂ ወታደራዊ ዓቕሚ ኣለና ክንከላኸል ንኽእል ኢና ከምዚ ክንገብር ንኽእል ኢና ክብሉ ምስ ግብፂ ሓንሳብ ነቲ ዲጋፈኒ ኢና ክነጥፎም ኢና ክብሉ ከምኡ የለን ፈኸራ ግብፂ ግን ሓደ ዓብ ስጉምቲ ወሲዳ ንነዊሕ ትደልየ ዝነበረት ንኢትዮጵያ ብኩሉ መንገዲ ንምዕፃዋ ሕጂ እውን ነቲ ናይ ሶማልያ ዝነበረ ኣክሰስ ናይ ባሕሪ ንኩሉ ንምሕፃር ኣብቲ ቦታ ተኣትያ ኣላ ስለዚ ወላ እውን ኢትዮጵያ ሓይሊ ባሕሪ እንድሕር ገይራ ኣብቲ በርበራ ዝብልዎ ዘለው ኣገይን ኣብቲ ሶማልያ ድማ ግብፂ ቤዝ ክትገብር ስለ ዝኾነት ኣቡ ኣገይን እቲ ኮንፍሮንቴሽን ናቶም ናይ ክልቲኦም ጥቃጥቃ ክኸውን እዩ መን ሓይሊ ሃለዎ እዩ ከዓ ክኸውን ስለዚ ቼክ ሜት ዝበሃል እዚ ናይ ዳማ ፀወታ እዩ ኢትዮጵያ ድማ ባዕላ ብትፈጥሮ ዘላ ዓንዳሪ ኣካይዳ ብኩሉ መንገዲ ክትዕፆ ትፍትን ኣላ ብቅድሚ ሕጂ ብዝኸደቶ ኣሜሪካ እውን እንተኾነ ንዓ ገዲፋ ናብ ኬንያ ከም ትኸይድ ተገይሩ ማለት እዩ ካልእ ኩሉ እቶም መሻርክቲ ኢሎም ዝመፅዎ ሃገራት ብፍላይ ኣብቲ ስትራቴጂካዊ ዝምድና ቻይና እውን እንተኾነ ዓብይ ሽርክነት እኳ ኣለዎም ግን ኢትዮጵያ ብፍሉይ ነገር ክሕግዝዋ ከም ዘይክእሉ ኢና ንርኢ ዘለና ምክንያቱ ናይ ኣሜሪካ መጋበርያ እውን ስለ ዝኾኑ ንቐፅል ኣብቲ ዞባዊ ኩነታት ሓደ ኣብዚ ለንቀነ ወፂኡ ዘሎ ዓብይ ኣዛረባ ርእሱ ዘሎ እዚ እንድዩ ክንቅፅሎ ኢና ግን to implement and move forward with the cessation of hostilities agreement is essential from our standpoint. And I look forward to having those conversations in addition to looking at some of the projects that we support as the United States government to help the people in the ኣሜሪካ ንጉዳይ ናይ ኢትዮጵያ ከም እጃ ቀዳማይ ስራሓ ገይራ ስለ ትወስዶ ብፍላይ ናይ ትግራይ ጉዳይ ድማ ንዓታቶም ንምምሕዳርን ነቲ ዘሎ ፀገም ንምፍታሕን ብኩሉ ክትጓየ ኢና ንርኢ ዘለና ናይ ኢትዮጵያ መራሕቲ ቀደም ዝኽተልዎ ዝነበሩ ፖለቲካ ካብ ኣፎም ስምዕዎ ኣያታትኩም ንመብዛሕትኩም ኣያታትኩም ኢና ኣውለድኩም ኢና ንሕና ዝነበርናሉ ናይ ፖለቲካ ስርዓት እቲ ዋንዳ መግለፂኡ ናይ ተፃብኦ ፖለቲካ እዩ ነይሩ ናይ ኣፈላላይ ምንቋር ፖለቲካ እዩ ነይሩ ዘፈላለየካ ኣለሊኻስ ኣብኡ ክትራጋሕ ናይ ምድላይ ፖለቲካ እዩ ነይሩ ካብ ፀጋም ተበገሰ ስለ ዝኾነ ብኡ ሓሊፍና ኢና ሻው ዝመሰለና ነገር ገይርና ሻው ዝገበርናዮ ነገር ትክክል ትክክል ኣይኮነን ያው ንስኹም ኢኹም ትፈርድዎ ታሪክ እዩ ዝፈርዶ ኮይኑ ግን እንታይ እናኾነ መፅኡ ኣብቲ ዝበፅሕና ዘለና እናበፅሕና ከይድና እዚ ኣይትድገምዎ ኣብ ዘቀራርበኩም ተቀራረቡ ኣብ ዘቀራርበኩም ሓደ ንምዃን ፈትኑ ሓቂ እንታይ እዩ የስ
ናይ ተጻብኦ ናይ ሕማቅ ናይ ተንኮል ፖለቲካ ተኸተሉ ነርኩም እቲ ተንኮልኩም ድማ ተጠምጢሙ ኣብ ርእስኩም ወዲቁ እዛ ዘላትኩም ኩነታት ህዝቢ ትግራይ እውን ከምዚ ዝብል ዘሎ ምህረተን ክኾኑን ምንታይ ሰምቴ ዘጋዱ ወንበር ባእስዎ ተዋይሶም እዩ ብተዋይሶም እቲ ናይ ሃብታማት ከይዱ ንዓብይ ሒዙ እዚ ከዓነ ትግራይ ይዕሽሎ እቲ ነወድኦ ንዕምሳ ይኩን ናጎሩ ማይስ ክደግም ካልኣይ ደግም ከጋድል ከጥርሽ ሰላም ኮይኑ ይሕዚ ምንም የለይኩም ሰላም ኮይኑ እንታይ ርኢኻ አይነ መሬት ተመልሶ ይምለስ እኮ ነው መግባባቶች የተሰረዘውን ህጋዊ ሰውነት ስለመመለስ ነው። የፌዴራል መንግስትም ያንን ተቀብለው አብረው ሲሰሩ ነበር። መጨረሻ ላይ ግን የተደረሰውን ስምምነት የተደረሰውን መግባባት መሰረት ያላደረገ ህግ ወጣ። ምርጫ ቦርድም ያንን መሰረት አድርጎ ህወሓት ላይ ወሰነ። ስለዚህ የተሰጠህን ሁሉ የሚጫንህን ሁሉ አንድ የሚዲያ ጆርናሊስት ለደብረጽዮን ጠይቆት ነበረ። ቲዲኤፍ ደብረ ብርሃን ድረስ በየአፋሩ በየአማራው ክልል በሰቆጣ በአዲስ ከተማ ሰሜን ሸዋ ሁሉ እንደ ጎዳን እንዲፈስ እያረጋችሁት እዛው አካባቢ ያለው ሻዕቢያ ያውም ለትግራይ ህዝብ ከፍተኛ ጄኖሳይድ የፈጸመ የሻዕቢያ ሰራዊት እንዴት ነው ያልተዘመተበት ሲባል የደብረጽዮን መልስ እኛ እንደ ቲፒኤልኤፍ ሻዕቢያን ጋር ጦርነት ለመግጠም ወይ ለማጥፋት ፖሊሲ ኑሮን አያውቅም ብሎ ነበር የመለሰለት። እንታይ ዝብል ዘሎ ኣብቲ ግዜ ተጋሩ ደፊኦም መፅኦም ናብ ደብረ ብርሃን ዶ ናብ ገለና በአዲስ አበባ ገጾም ዝኸዱ ላብ ዝነበሩ ሲ ሓደ ካብቶም ጋዜጠኛታት ስለምንታይ ንሻዕቢያ ከምዚ ብዙሕ ግፍዒ ፈፂምልና ትብልዎሲ ንዑ ክትሃርሚ ኢልኩም ዘይተበገስኩም ኢልዎሲ ናብ ሻዕቢያ ዘቕንዕ ፖሊሲ ሃሊና አይፈልጥን እዩ ፖሊሲ ኮነ ዘይብሎም ዓቕማ ሃሊዎም አይፈልጥን እዩ እጅ ከነፅራ ይስምዕዎ። ኦኬ ይሄ የሚያሳይህ እንግዲህ የትግራይ ህዝብ በቆሙ ይህ ግሩፕ በግልጽ እንደዚህ እየነገረው ኦልሬዲ የተያዘ የታሰረ በረሃብ የተቀጣ ፍርሃት አጥንቱ መቅኔ ውስጥ ሰርስሮ እንዲገባ ስለተደረገ 1 ሚሊዮን የሚሆን ህዝብ ያስጨረሰው ትግራይ እንዲፈርስ ያደረገው ደብረጽዮን አሁንም ተመልሶ የህዝቡ መውደቅ አይቶ ያችን ስልጣን አንቆ ለመያዝ እንታይ ዝብል ዘሎ ናብ ሻዕቢያ ከይዶም ካብ ሻዕቢያ ፍሉይ ፍርሂ ከም ዘለዎም ዝነግር ዘሎ ኩልኻትኩም እውን ሓቂ እንተኮይኑ ኩልኻትኩም ካብ ሻዕቢያ ክትፈርሑ ዝግባአኩም ግን እቲ ሓጩ ዓሸውየ ናቶም ንስገሮ ናብ ጉዳይና ክንሰግር ኢና። ኮሚሽን ሕብራት ሃገራትና አፍሪቃ ሎሚ ኣብ ሰዓታት ድሕሪ ቀትሪ ምስ ዝተፈላለዩ ላዕለዎት ሰበስልጣን መንግስቲ ኤርትራ ተራኺቡ ዘትዩ እዚ ብፈጻሚ ጸሓፊ ሚስተር ክሌቨር ጋተተ ዝተመርሐ ልኡኽ ምስ ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራሲን ፍትሕን አቶ ሓጎስ ገብሪ ህይወት ሚኒስተር ፋይናንስን ሃገራዊ ልምዓትን ሃገራዊ ዶክተር ገርጊስ ተክለ ሚካኤል ከምኡውን ሚኒስተር ሕርሻ አቶ ኣረፋይ ነበርሀ ብተናፀል ኣብ ዝገበሮ ርክባት ኣብ ቀዳምነታት መደባት ልምዓት ኤርትራን ሽርክነታዊ ምትሕጋዝን ዘተኮረ ዘተ ኣካይዶም ሓላፊ ቁጠባዊ ጉዳያት ህግደፍ አቶ ሓጎስ ገብሪ ህይወት ኤርትራ ብመትከል ርእሰ ምርኮሳ ማሕበራዊ ፍትሒ ንምርጋፅ ዝዓለመ መደባት ልምዓት ተሊማ ትነጥፍ ከም ዘላ ድሕሪ ምብራህ ኣብ ተጸንዐን ቀዳምነት ዝወሃቦን ጽላታት ልምዓት ምስቲ ኮሚሽን ብሽርክነትን ውህደትን ክሰርሕ ዘለዋ ቁርብነት ነቲ ልኡኽ ኣረጋጊጹሎም ምስ ሚኒስተር ፋይናንስን ሃገራዊ ልምዓትን ሃገራዊ ልምዓት ኣብ ዘካየዶ ርክብ ሚስተር ክሌቨር ጋተተ ቁጠባዊ ኮሚሽን ሕብራት ሃገራትና ኣፍሪቃ ኣብ ዝተፈላለዩ መደባት ልምዓት ብሓፈሻ ኣብ ተሓዳስን ርእስናውን ጸዓት ድማ ብፍላይ ተጨባጢ ስራሕ ንምዕማም ኣብ ቀረባ መጻኢ ንዕኡ ዝምልከት መደባት ምምዕባል ዓቕሚ ሰብ ንምውዳብ መደብ ሰሪዑ ይነጥፍ ከም ዘሎ ብምብራህ መንግስቲ ኤርትራን ዘርአየ ቁርብነት መጊሱ ኣብ ማእከላይ ቤት ጽሕፈት ሚኒስትሪ ሕርሻ ኣብ ዝተኻየደ ርክብ ድማ ሚኒስተር ኣረፋይ ነበርሀ ኤርትራ ትኽተሎ ዘላ መርሓ ውሑስ መኣዛዊ መግቢ ንኹሉ ኣብ ኩሉ ዝብል ከም ዝኾነ ነዚ ንምትግባር ድማ በቢግዜኡ ዝተሓደሰ ስትራቴጂያዊ ውጥናት ተሓንፂፁ ንሓረስቶት ማእከል ዝገበረ መደባት ይትግበር ከም ዘሎ ብዝርዝር ብምብራህ ነዚ ናብ ግዙፍ ኢንዳስትርያዊ ፍርያት ንምስግጋሩ ምስቲ ኮሚሽን ብጽምዶ ንምስራሕ ድልውነት ከም ዘሎ ኣነጺሮም ናይ ብሓቂ ዝሕጉስ ብስራት እዩ ናብ ቅድሚ ምስጋርና ግን በዚያስከ
ሎሚ 27 نحاسه ኣብ ሰዓታት ንግሆ ብፈጻሚ ጸሓፊ ቁጠባዊ ኮሚሽን ሕቡራት ሃገራትና ኣፍሪቃ ሚስተር ክሌቨር ጋተተን ዝተመርሐ ልኡኽ ኣብ ዓዲ ሃሎ ተቐቢሉ ኣዘራሪቡ ሰንታይና ንርኢ ዘለና ኤርትራ ምስ ቁጠባዊ ጨንፈራት ናይ ዩኤን ብዝተፈላለየ መንገዲ ዩኤንዲፒ ካል ዩኒሴፍ ካልኦት ኩላቶም ምስ ኤርትራ ክገብርዎ ዘልዩ ናይ ልምዓት ስራሕ ተስፋ ስለ ዝህቦም ዘሎ ውፅኢት ይርዩሉ ስለ ዘለዉ ናብ ኤርትራ ብዝለዓለ ደረጃ ንክሰርሑ ተዝለዓለ ሓላፍነቶም ናይ ኣፍሪካ ናብ ኤርትራ ኣትዩ ምስ ፕሬዚደንት ይኹን ምስ ካልኦት ሚኒስተራት ይራኸብ ከም ዘሎን እዚ ድማ ሓደ ካብቲ ኤርትራ ምስቲ ኤርትራ ክትከዶ ትደሊ ዘላ መንገዲ ሓበራዊ ስራሕ ንክግበር ናፃ ዝኾነ ዕድል ንክትረክብ ኤርትራ ኣፍ ደገ ዝኸፍት ስለ ዝኾነ ናይ ብሓቂ ደስ ዘብል እዩ ኣምላኽ መመላእቱ የርእየና ጥራይና ክንብል ንደሊ ካብኡ ቀፂልና ናብቲ ጥዑም ዜናታት ናትና ክንሰግር ኢና ሓደ ብሓደ ድማ ንርኢ The Renewy Tour of Belgian Classic returns. Cycling fans, get ready. This is the moment you've all been waiting for. The Renewy Tour is back. After a year of anticipation, the excitement is palpable. This Belgian ቢንያም ግርማይ ኣብ ሓደ ዓብይ ብሉፅ ውድድር ወይ እውን ዓብይ ትፅቢት ዝግበረሎምን ኣገደሲ ውድድራትን ሪኒው ዝበሃል ናይ ቤልጅየም ውድድር ናይ 5 መዓልቲ ንክገብር ሎሚ ቀዳማይ ውድድሩ ጀሚሩ ኣሎ ቢንያም ሓደ ካብቶም ልዑል ኣገዳስነት ዘለዎም ኣብዚ ውድድር እዚ ዓብይ ተስፋ ዓብይ ትፅቢት ዝግበረሎም ከምኡውን ተጠመቲ ተወዳደርቲ ኮይኑ ጋንቱ ኢንተርማርሽ ወንቲ እውን ሓያል ጋንታ ሒዛ ሓያል ደገፍትን ቢንያም ክኾኑ ዝኽእሉ ሒዛ ናብቲ ውድድር ተሳቲፋ ከም ዘላን ቀዳማይ ውድድር ድማ ኣብዚ ሎም መዓልቲ ክግበር athleticism. Biniam Germain is a strong contender known for his explosive sprints and strategic racing. He won the green jersey at the ቢኒ ሓደ ካብቶም ትፅቢት ዝግበረሎም ኣብዚ ውድድር እዩ እዚ ውድድር ድማ ዓበይቲ ተወዳደርቲ ከም በዓል ፊሊፕሰን ቫንደርፖል ካልኦት ሓያላት ተወዳደርቲ ናይ ዓለምና ክሳተፍዎ ምዃኑ እዩ ዝንገር ዘሎ ቢኒ እንተተዓወተ ሰናይ ንሕጎስን ንኸርዕን እንተዘየለ ግን ብሰላም ውድድር ክውድእ ኦፍኮርስ ዓብይ ኣትሌቲዝም ወይ እውን ስምዒት ናይ ስፖርትን ናይ ዓወትን ወልፊ ዘለዎ ሰብ ስለ ዝኾነ ንክዕወት ኢሉ ክወዳደር ምዃኑ ቅንጣብ ጥርጥር የብለይ ካብ ቢኒ ውፅእ ኢልና ድማ ካልኦት ተወዳደርትና እውን ኣብ ዳርጋ ናይ ኤርትራውያን ውድድር ኣብ ኩሉ እዩ ዘሎ ሎሚ ተዳለዮም ኣለዉ ነብሪ ጎልጎል ሄኖክ ብሉብርሃን ምስ ገሊም ተቀዳዳማይ መርሃዊ ቅዱስን መትከል እዮብን ኣብ ዓወት ከመዝግቡ ተዳለዮም ኣለዉ ሄኖክ ብሉብርሃን ቻይና ግራፊያ ኣብ ምድሪ ቻይና ከይዱ ተወዳዲሩ ጥሩሕ ተመሊሱ ይፈለጥ ነዩ ኣብ ገለገለ ውድድራት ሕሉፍ ሓሊፎ ወናኒ ኩሉ ማልያታት ኮይኑ ዝተዘመሉ ብዙሕ እዩ ብጫን ቀጠልያ ማልያታት ምስ ማልያ ኣንበሳ ዓቐብ እንዳበራረየ ምውናንንካ ቀንዲ ስርሑ እዩ ቅድሚ ወርሒ ኣብ ዝተኻየደ ዙር ዓበይቲ ቃላያት እውን ነዚ እዩ ገይሩ ኣብ መጀመርያ ማልያ ኣንበሳ ዓቐብ ሒዙ ጀሚሩ ወናኒ ቀጠልያ ናይ ነጥብ ማልያ ብምዃን ዛዚሙ ብምቕፃል ድማ ኣብ ናይ ቻይና ቱር ድማ ሰለስተ ዓበይቲ ተወዳደርቲ ናይ ኤርትራ ሄኖክ ምልብርሃን ምስ ጋንቱ ኣስታና ማለት እዩ መርሃዊ ቅዱስን መትከል እዮብን ድማ ንጋንቶም ወኪሎም ኣብቲ ውድድር ክሳተፉ እዮም ድሮ ቀዳማይ ደረጃ መርሃዊ ኣብ ቶፕ 10 ወዲሎ ስለዚ ኣማኑኤል ገብረእግዚአብሔር ኣብ ጀርመን ዝግበር ዝነበረ ውድድር ብብዙሕ ዓወታት ከም ዝዛዘሞን ኣብ ኩሉ ድማ ኣዛራባ ኣርስቲ ኮይኑ ከም ዝቐነየን ኩልና ንፈልጦ እዩ ስለዚ ኤርትራ ናይ ኤርትራ ስፖርተኛታት ነቲ ዳርጋ ዶሚኒየንት ፎርስ እናኾኑ ይመፁ ኣለዉ እዚ ከዓ ቀፃሊ ንሪዮ ዘለና ሰናይ ትርዮ እዩ ኣቃሊልና ኣትሒትና ክንርዮ ዘይግባአና እውን እዩ ምክንያቱ እዚ ነገር እዚ ብቐሊሉ ዝብፅሕ ኣይኮነን ኤርትራ በፂሓቶ ዘላ ደረጃ ናይ ብሓቂ ተስፋ ዝህብን ሞራል እዚ ድማ ንኣማኑኤል ኣብቲ ድሕሪ ዓወቱ ኤርትራውያን ምሱ ኣኽቢቦሞ ዝበለፀ ተወዳደራይ ናይቲ ውድድር ተባሂሉ እውን ዝተሸየመሉ እዩ ስለዚ ኤርትራ ብኩሉ መንገዲ ናትናኤል ብርሃን ኣብ ቱርኪ ናይ ሓንቲ መዓልቲ ውድድር ቀዳማይ ኮይኑ ወዲዩ ኣብቲ ናይ ካልኦት ዕድመ ዝወዳደሩሉ ዝነበሩ እውን ኤርትራውያን ብዙሕ ዝናን ብዙሕ ክብሪ ዘለዎ ጉዳይ እናገበሩ ዝሕጉስ ውፅኢታት የምፁ ኣለዉ ኤርትራ ድማ ብደቃ ኣብ ኩሉ ትኸብር ብኩሉ ድማ ናብ ፅቡቅ ገፃ ትኸይድ ኣላ ናይ ብሓቂ ዝሕጉስ ተስፋ ዝህብ ኣጆኹም ኣጆና እዚ ዓመት እዚ ድማ ዓመትና ከም ንብሎ ናይ ሎም ኣርሳብ ዝኹድየ ላይክ ግበሩ ሰፖርት ግበሩ ኮሜንት ግደፉ ናትኩም ደገፍ ድማ ይተውሑድ እናበልኩ ምዛ ጥዕምቲ ደርፊ ክገጥፈኩም እየ